عوز السلام تنات تقبلنا زي يوتيوب قناة تعذبتنا خميت صنحنا زوان زدلكم حصرتن وانا ونحبريتات تحزلكم قريبا لكم مكتالكم بخبر عدم نفنهم على توزينات من تخبطحكم لايك شير سبسكرايب مقبار يترسعوا لا بتسبر زينانا خنسجر كلنا مبارك ابز حلف الصوم جميرو او استفلا لي خفل علامات تقطخ فتره زغنيوني امريكا بريزيدنت دونالد ترامب قطال اعلامهم اب اثيوبيا زغبر يمسلو لو مليتي اب تروس سوشال استبهاله محورو ميديا قصهم كلتا قد زلو دبدابي استغبر ملخت اسفيرو ملو اتدبدابي بين إثيوبيا زملكت خوينون بريزيدنت قبطي عبد الفتاح السيسي استصحفي እዚ ድማ ኣብ غጻለቶም ፕሬዝዳንት ኣብ ልዕሊ ኢትዮጵያ ዘለዎም ጸቕጢ ዘበርትዕ ከም ዝኾነ ዘመላኽት ኮይኑ እቲ ደብዳቤ ብቐጥታ ካብ ፕሬዝዳንት ግብጺ ዓብድ الفتاح السيسي ዝተላኸን ብቕዳሕ ድማ ንስዑድ ዓረብን ሕብራት ኢሚራት ዓረብን ከምኡውን ንፕሬዝዳንት ኢትዮጵያ ታዬ አጽቀሥላሴን ዝተላኸ ምዃኑ ተራእየሎ ናይቶም ፕሬዝዳንት ሃንደበሳው ብዙሓት ዘዘራረብን ኢትዮጵያ ዝምልከት ደብዳቤ ስዒቡ ኣብ ኣሜሪካ ናይ ዋይት ሃውስ ናይ ኣፍሪካን ጉዳያት ኣመኻሪ ከምኡውን ብፕሬዝዳንት ደብዳቤ መግለጺ ሂቦም ለለው ትራምፕ ኣብ ቀጻሊ ኣብ ኢትዮጵያ ዘነጻጸረ ከቢድ ጸቕጢ يحضريهم زبهال الزلم تحدش دبدابي نجبت انتاي بلا بوشت انتاي حزو خمو نايتا امخار مقلتي انتاي بلا بزرزر ختسمعوا يخون بخالي وجن دما شعبيا حوحات بلتقنان متنققتا تواهيوم تمتنققتا خاف حبرة اوروبا سمح لالفاي من محدارة كلتا هاجرات ادب خجزو زتقلبيو كيسام وداتام سنات انحنا بزرزر زينا خنسجرنا بغدامنت ناي امريكا بريزيدنت دونالد ترامب لوم ليتي ترو سوشال بستبهاله محورو ميديا قصهم كم زفلتو ايثيوبيان قبص ناي ماي هبت طاقما بزملكت ازرارا بستبهاله مجلص كافيلو ملو مسكرم ورح استمرغا عبي قدف داس ايثيوبيا بفاينانس امريكا 5 تسرح كواوا رقد محجي ازرارا بخوين زنبره بريزيدنت دونالد ترامب بتناي لوم ليت ملختون بريزيدنت قبصي عبد الفتاح السيسي دبدابي متصحفهم يفلت بريزيدنت ترامب ازرارا بيو ابستبهاله لن ايثيوبيا بزملكتن بريزيدنت قبصي عبد الفتاح السيسي او تحفو دبدابي قبطي امونغو اسرائيل حماسن ناي تخص دومال سمعنت نخف الرمز قبرتو استواصو بمسغاني جمرو بناي والكعركنت امريكا ندحنت حزب قبطي بزلو وقراطنت مخنيات امونغو ايثيوبيان قبطن زلو ناي فلق ناي مكفال غداين حنتا نموداتان مفتاح زخل دردر نمجمارن دلواتي يزبلو اتم بريزيدنت فلق ناي قبطن حزبان زلو ربحا اطيقم كم زردو بمقلاط دبدابي مقتلو بتوسخي دونالد ترامب قبطن ايثيوبيان سودانن ناي وح جزي ماين ديليتن نخمالا خحجز يخليو ابتو زوبا زلو زخونه يخون هاجر نتبرك زخونه فلق نايل ببين خقاطر خمزه يخلن نخالت خقود خمزه يخلن امريكا ترغاغص يلم از دما ايثيوبيا زنጻጸረ ترير ملخت خمز خونه تغليصلو امريكا بتساتفلون تخل بزخونن اكايدا تجمات زخونه ناي ماي موصان فلاي ابدرق وقتي نجبطن سودانن زلون اسرار حكمون ايثيوبيا لعلمتن زلو اتمنچو لخونታት مفتارن كم زغبا ترامب ابت دبدابيم ገሊጸመለው ترامب زي ኢትዮጵያ ተመንጮን ግብፅን ሱዳንን ዝውሃው ወይስ ሽየጥሉ ኹነታት ክህሉ ከም ዝኽእሉን ሓቢሮም ፕሬዝዳንት ዶናልድ ትራምፕ ሎሚ ለይቲ በሃንደበት ዘካፈለዎ ናይ ክልተ ገጻት ደብዳቤ ቃል በቃል ከም ዘስፈርዎ ናይ ኢትዮጵያን ግብፅን ጉዳይ ቀጻል ትኹረት ዝውሃው ዓብይ አጀንዳ ኢሎም እዚ ደብዳቤ ንጉስ ስዑድ ዓረብን ፕሬዝዳንት ሕብራት ኢሚራት ዓረብን ፕሬዝዳንት ታዬ አጽቀሥላሴን ንመራሕቲ ሱዳን ዓብድ الفتاح አልቡርሃንን ብቕዳሕ ከም ዝተላኸን ገሊጾም ኣሜሪካን ኢትዮጵያን ግብፅን ሱዳንን ካብ 2019 ከም ኣቆጣጥራ ፈረንጂ ጀሚራን مشم قال فتنة تقبر متنا حيفلت ترامب اب تقدم ناي بريزيدنت زمنهم ناي سلسته هاجرات مينسترات غدايات وصا مينسترات ماين هابتم تدغاغامي ناو وايت هاوس بمركاب يزرارو كونت نبرو مفتح قرخو خمزه يخالو غني فلت حجينا ترامب ناي غازا غداي عريم نغبص وعلتان موعل انا تدالو خمز خونو تنتنت يحبرو از مالت دما ناي غبص دليتن ملا اب ايثيوبيا لعل صقطن مغوار كم تدالو تحستو تدبدابي تقوم مخان ترايلا بتتحزينا بريزيدنت دونالد ترامب ن بريزيدنت غبص زلاخ دبدابي سعبو ناي وايت هاوس ناي عرب افريكان غداياتن لعلوا مخار زخونو ماساد بلوسن بزعبا قدف داسي زهاو حدش مجلصي ناي امريكا قصال تخرتن انفتن وسان غيرولو ازوم امخار دحر ناي بريزيدنت ترامب مجلص لو مليت ابزهاو مجلصي اب غداي قدف داسي زلو وطر مفتاحن بريزيدنت ترامب حج قدامي اجندا مخان غليصم ات مجلصي بفلاي تخرت صحاول نتبي نا تحسب نتتو غداي نمجلاز زتقومل قاليو بريزيدنت افريكان ماخلاي مبراقن زلاق سلام ممصان كمون امونغو ግብፅን ኢትዮጵያን ክፍጠር ዝኽእል ከቢድ ወታደራዊ ግጭት ንምክልኻልን ይሰርሑ ከም ዘለው እቶም ኣመኻሪ ገሊጾም እዚ ኣገላልጻ ምምሕዳር ኣሜሪካ ኣብ መንጎ ክልቲአን ሃገራት ዘሎ ዘይምርዳእ ናብ ኩናት ከምርሕ ዝኽእል ሓደገኛ ኩነታት ገይሩ ከም ዝወስዶ ጣልቃ ምእታው ድማ ነዚ ንምድሓን ብዝብል ሽፋን ዘካይዶ ምዃኑ ዘመላኽት ክብሉ ተንተንቲ ስጋቶም ገሊጾም ኣለው እቶም ላዕለዋይ ኣመኻሪ ወሲኾም መፍትሒ ዝመጽእ ብፕሬዝዳንት ትራምፕ ጠንካራ ናይ ኣሜሪካ ኣመራርሓ ጥራይ ምዃኑ ሓቢሮም መስርሑ ብቴክኒካዊ ፍልጠትን ብቕንዕና ንዝተመስረተ
ድርድር ጥራይ ከም ዝኸውን ብምግላጽ እዚ ድማ ንግብፅን ኢትዮጵያን ሱዳንን ዘላቕ መፍትሒ ከም ዘምጽእን ተስፋ ኣለኒ ኢሎም መስፊሮም። እዚ መግለጺ ምስ ናይ ትራምፕ ደብዳቤ ተደሚሩ ክረአ ከሎ ዋሽንግተን ኣብ ኢትዮጵያ ዲፕሎማስያዊ ጸቕጥን ምሕዳር ናይ ኩናት ስጋትን ከም ቀንዲ መእተዊ ካርዲ ትጥቀመሉ ከም ዘላ ዘርኢ ምዃኑ ተራእዩ። ወተሃደራዊ ግጭት ዝብል ቃል ብተደጋጋሚ ምጥቃም ጉዳይ ሃገራዊ መልክዕ ብምትሓዝ ኢትዮጵያ ናብ ድርድር ጠረጴዛ ተገዲዳ ክትምለስ ናይ ኣሜሪካ ሓሳብ ከተቐበልን ንምግዳድ ዝዓለመ ስትራቴጂካዊ ክኸውን ከም ዝኽእል ዲፕሎማስኛታት ኣሚቶም። ብፍላይ ናይ ኣሜሪካ ኣመራርሓ ዩኤስ ሊደርሽፕን ዝብል ቃል ንሕብረት ኣፍሪካ ጎኒ ብምባል እቲ ድርድር ብዋሽንግተን ቀረባ ምክትታል ጥራይ ክኸውን ድሌት ከም ዘሎን ናይ ዓለም ጉዳያት ፍታሕ ተርጓምን ኣሜሪካን ጥራይ ምዃና መርኣያ ጌርካ ዝውሰድ እዩ ተባሂሉ። ሕብረት ኤውሮፓ ንመንግስቲ ኢትዮጵያን ብልጽግናን ኤርትራ ወይ ድማ ሻዕብያ ካብቲ ዝኣተወ ናይ ቃላት ኩናት ወጥሪ ተዓቂቦም ኣደብ ክገዝኡ ዝፅውዕ መጠንቀቕታ መሓላሊፎም። እዚ መጠንቀቕታ ዝመፀ እቶም ነዊሕ እዋን ኩናት መቕታልን ማእሰርትን ስደትን ከም ቀንዲ መሳርሕታት ስልጣኖም ዝጥቀምሉ ናይ ኣዲስ ኣበባን ናይ ኣስመራን ኣገዛዛ ሕጂ ድማ መንጎኦም ብዝተፈጠረ ምስሓብ ንኻልኣይ ኩናት ወረድ ኣይወርድን ናብ ዝብል ምፍራሕ ብምስጋሮም እዮም። ንነዊሕ ከይጸንሕ እቲ ናይ ጥፋት መሻርክቲ ዝነበረ ርክብ ክልቲኦም ወገናት ካብ ቀዳማይ ሚኒስትር ኢትዮጵያ ጀሚሩ ክሳብ ላዕሎት ጀነራላት ኣብ መደረታቶም ንሻዕብያ ከም ስጋት ክገልጹ ይስምዑሎም። ብወገን ኤርትራ እውን ፕሬዚዳንት ኢሳያስ ሓዊሱ ዝተፈላለዩ ሰብ ስልጣናት ንመንግስቲ ብልጽግና ብምንኣስን ብምጽራፍን ዝተመስረተ ግብረ መልሲ ክህቡ ጸኒሖም እዮም። እዚ ብሰንኪ ጉዳይ ቀይሕ ባሕሪ ተፈጢሩ ዘሎ ወጥሪ ናብ ሓድሽ ኩናት ክቕየር ዜጋታት ክልቲአን ሃገራት ማሕበረሰብ ዓለምን ዓብዪ ስጋት ሓዲርዎ ይርከብ። ናይ ሕብረት ኤውሮፓ ናይ ወጻኢ ፖለቲካዊ ጉዳያትን ምክትል ዋና ጸሓፊ ኦላፍ ስኩግ ኣብ ኣዲስ ኣበባ ኣብ ዝሃብዎ መግለጺ ቀጠናዊ ኩናት ሰልቺና እዩ ብምባል መጠንቀቕታ ሂቦም ኣለው። እቶም ዲፕሎማስኛ ኣብ መንጎ ክልቲኦም መንግስታት ዘሎ ዘይምርዳእ ብቕንዕና ብዲፕሎማስያዊ መንገዲ ጥራይ ክፍታሕ ከም ዝግባእ ተሓሳስዮም። ኤውሮፓ ካብቲ ዝነበራ ታሪኻዊ ግጭት ወፂኣ ከመይ ብኢኮኖሚ ምትእሳር ምትሕባር ሰላም ከም ዝወረድን ብምጥቃስ እዚ ሞዴል እዚ ንምዕራብ ኣፍሪካ እውን መፍትሒ ክኸውን ከም ዝኽእል ገሊፆም። ሕብረት ኤውሮፓ ዲፕሎማስያዊ ደገፍ ንምሃብን ድልው እንተኾነ እውን እቲ ቀንዲ ሓላፍነት ግና ኣብ ኢድ ክልቲአን ሃገራት ከም ዝኾነ ካብ ናይ ኩናት ቃላት ተዓቂበን ናብ ሓበራዊ መፍትሒ ከምርሓ ከም ዝግባእ ኣገንዚቦም። ኣብ ወልቃይትን ሕሞራን ብናይ ኣሜሪካ ኣምባሳደር ኤርቪን ማሲንጋ ዝተገበረ ዑደት ኣዘራረቡ ኮይኑ ቀፂሉ ኣሎ። ሕወሓት ነቲ ኣምባሳደር ዘካይድዎ ዘተ ብምንቃፍ እቲ ብኮነሬል ደመቀ ዘውዱ ዝምራሕ ምሕዳር ኣብ ስልጣን ክሳብ ዘሎ ድሕነት ተመዛበልቲ ክረጋገጽ ከም ዘይኽእል ገሊጹ። ኣምባሳደር ኤርቪን ማሲንጋ ብወገኖም ሰብ ስልጣን እቲ ምሕዳር ምስቲ ጀነራል ደመቀ ዘውዱ ብሓባር ንምስራሕ ድልዋት ምዃኖም ከም ዝገለጹሎም ሓቢሮም ኣለው። ኣምባሳደር ማሲንጋ ምስ ፕሬዚዳንት ግዜያዊ ምሕዳር ትግራይ ኣቶ ጌታቸው ረዳ ብሓባር ናይ ሕሞራ ጉዕዞኦም ብዙሕ ዘተ ኣልዒሎም ኣሎ። ኣምባሳደር ማሲንጋ ምስቲ ናይ ቀደም ፕሬዚዳንት ግዜያዊ ምሕዳር ትግራይ ኣቶ ጌታቸው ረዳ ብሓባር ናብ ሕሞራ ምጓዓዞም ብዙሕ ዘተ ኣልዒሉ ኣሎ። ብፍላይ ኣብ መንጎ ሰብ ስልጣናት ብልጽግና ኣቶ ይበልጣልና ኣቶ ጌታቸው ረዳ ዝተገበረ ናይ ቃላት ምልስ ሓደ ካብቲ ቀንዲ መዘራረቢ ጉዳይ ኮይኑ ይጥቀስ። ሕወሓት ብወገኑ ኣምባሳደር ኣሜሪካ ኣብ ሕሞራ ዘካይድዎ ዘተ ንዝተፈራረሙ ውዕል ፕሪቶርያን ዝሕረቐን እዮም ክብል ቅሬቱ ኣቕሪቡ። እቲ ውድብ ኣብ ዘውፅኦ መግለፂ ንህዝቢ ትግራይ ካብ መረበቱ ዘፈናቐሉ ሓይልታት ኣብ ስልጣን እናሃለዉ ተመዛበልቲ ድሕነቶም ተሓሊ ክምለሱ ዕርቅን ሓቀኛ ፖለቲካን ፍትሕን ክመፀ ይኽእልን ኢሉ ኣሎ። ብተወሳኺ ኣምባሳደር ማሲንጋ ፖለቲካ ንጎኒ ገዲፍካ ንህዝቢ ምቕዳም የድሊ ዝበሉ ወሬቱ ሕወሓት ነፂግቦም። ሕወሓት ቀንዲ ጠንቂ እቲ ኩናት ፖለቲካን ቅልውላውን ምዃኑ ብምጥቃስ እቲ ናይ ኣምባሳደር ዘረባ ነቲ ሓቂ ዝዝንጋዕ ንስምዕ ፕሪቶርያ ዝሽርሽርን ተግባር እዩ ክብል ገሊፅዎ። ኣብዚ ህዝቢ ኣስተዋፅኦ ፅበይሉ ዘሎ እዋን ዓለም ለኻዊ መሻርክቲ ሓዊሱ ዝኾነ ወገን ዘይምትእማንን ዝፈጥር ርእይቶ ካብ ምሃቡ ክቁጠብ ይግባእ ክብል እውን ሕወሓት ተጠንቂቖም። ሕወሓት ኣብ ዘውፅኦ መግለፂ እዞም ተመዛበልቲ ክብሮምን ድሕነቶምን ብዝሓለወ መልክዑን ንምምላስን ዝኽእል ባይቶ ኣብቲ ከባቢ ከም ዘየለ ገሊጹ። ካብቲ ከባቢ ዝተፈናቐሉ ዜጋታት ዘሕዝንን ሰብኣዊ መሰላት ጥሕሰትን ከም ዝወረዶም እዚ ድማ ብተፈላጥነት ዘለዎ ዓለም ለኻዊ ትካል ከም ዝተመዝገበን ኣዘኻኺሮም። እዞም ሓቅታት ክዝንጉዑ የብሎምን ኣብቲ ተግባር ኢድ ዝነበሮም ሓይልታት ኣብ ስልጣን እናሃለዉ ድሕነት ተመዛበልቲ ክረጋገጽ ኣይኽእልን ኢሉ ትውድብ። ብተወሳኺ እዞም ሓይልታት ኣብ ስልጣን ምጽናሖም እቶም ናብ መረበቶም ዝምለሱ ተመዛበልቲ ሓቀኛ ርእሰ ምሕዳር ፖለቲካዊ መሰላትን ንኸይረኽቡ ዕንቅፋት ከም ዝኾነን ሓቀኛ ዕርቂ ንኸይመፅን ከም ዝግበረን ሕወሓት ወሲኹ ገሊጹ። ኣምባሳደር ኤርቪን ማሲንጋ ብወገኖም ኣብ ዝሃቦ መብርሂ ኣብ ወልቃይት ዝርከቡ ናይ ኮነሬል ደመቀ ዘውዱ ምሕዳር ሓለፍቲ ካብቲ ከባቢ ዝተፈናቐሉ ዜጋታት ናብ መረበቶም ንምምላስን ምስቲ ናይ ትግራይ ግዜያዊ ምሕዳር ሰብ ስልጣን ብፍላይ ምስ ጀነራል ታደሰ ወረደ ብቐረባ ንምስራሕን ድሌት ከም ዘለዎም ከም ዘረጋግጹሎም ሓቢሮም። ኣሜሪካ ተመዛበልቲ ንምምላስ ንዝግበሩ ጻዕርታት ደገፍ ንምግባር ድልውቲ ምዃና
ምዃና ብምግላጽ እቲ ናይ ምምላስ መስርሕን ብቐዳምነት ብፌደራል መንግስቲ ክምራሕ ከም ዝግባእ ኣምባሳደር ማሲንጋ ኣስሚሮም ኣሎ። ኣብዚ መስርሕ ክልል ትግራይን ክልል ኣምሓራን እውን ናይ ባዕሎም እጃም ከም ዝህልዎም ጠቂሶም ኣለው። ክቡራት ሰማዕትና ሎም ዘደለናይ መርእስተ ጉዳያት ኣብዛዚምና ኣለና። ላይክ ሼር ኮመንት ምግባር እንቻላልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንረኸብ ሰላም።